ሓገዝ ንገብሮ ዘለና ካብ ኣሜሪካ ኣሕዋትና ኣለዋኡ ንሳተን ንዙ ከምዚኦም ዝበሉ ቆልዑ ብስኩት ክነምርት ኣለና ምስ በልና እየን ያው ንምሆይ ፀጋ መሪፅና ኣብ ዓብዪ ዓዲ ናብ 24 ሽሕ ዝኣክል ስደተኛ እዩ ዘሎ ስለዚ ሃይ ኤነርጂ ብስኩት እዩ ካብኡ ብንእሽተይ ብዙሕ ትሕዝቶ ዘለዎ እቲ ብስኩት እዚ ካልኣይ ንሳተን ተገዲሰን እዚኣ ብደንብ ጌርክ መውፅሕልና ነምሆይ ፀጋ ምስቱ ካሊእ ቅድሚ ህዚ እውን ዘራሪበየን ነረ እና ብዓይነቱ ፍሉይ ዝኾነ ፅቡቅ ብስኩት ንዞም ቆልዑ ብፍላይ ትሕቲ ዕድመ ዘለዉ ኣብ 97 ዓመት ዘለዉ ሃይ ኤነርጂ ዝቦም ብቐሊሉ ብዘይ ምንም ካሊእ ክውሰድ ዝኽእል እዩ ካልኣይ ሓገዙ ናብ ልዕሊ 95,000 ዝግመት እዩ ዝብስኩ እዚ ከም ትሪኦ ዘለካ ምስ ጥዕና ቢሮ ምስ ካልኦት ስካላት ጥብቅ ዝበለ ርክብ እዩ ዘለና ስለዚ በዓል ሄለን ካብ ኣሜሪካ ሜሪላንድ ዝርከባ ብቐፃሊ እውን ዝሓገዝ ክቅፅል እዩ